ቀዳመይ ትሕቶ አቦና ኖህ ክንደይ ደቂ ወለደ አስማቶም ጥቀስ። አቦና ኖህ 3 ደቂ አስማቶም ድማ ሴም፣ ካም፣ ያፍየት ወለደ። እዚ ኣብ ዘፍጥረት ምዕራፍ 5 ፍቅዲ 32 ንመልከት። ካልአይ ትሕቶ ነቢይ እግዚአብሔር ሄኖክ ወዲ ክንደይ ዓመት ተሰወረ? ነቢይ እግዚአብሔር ሄኖክ ወዲ 365 ዓመት ኣምላኽ ስለ ዝወሰዱ ድማ ተሰወረ። ሳልሰይ ትሕቶ ኣነ ግና ብመንፈስ ተመላለሱ እሞ ፍቓድ ስጋይ ክትፍጽሙን ኢኹም ዝብል ምዕራፍ ኣበይ ይርከብ? ኣብ ገላትያ ምዕራፍ 5 ፍቅዲ 16 ይርከብ። ራብዐይ ትሕቶ ነቶም ንገነት ዝሰትይዋ ሩባታት ወሓይስ ስመዮም? ቀዳማይ ግዮን፣ ካልኣይ ኤፌሶን፣ ሳልሳይ ጤግሮስ፣ ራብዓይ ኤፍራጥስ ይበሃሉ። ሓምሸይ ትሕቶ እንሆ ኣነ መሬትን ሓሙኽሽትን ከንሰይ ምስ ጎይታ ክዛረብ ደፈርኩ ዝበለ ኣቦ መን ይበሃል? ነዚ ቃል እዚ ዝተዛረበ ኣቦና አብርሃም ይበሃል። ኣብ ዘፍጥረት ምዕራፍ 18 ንመልከት። ሻድሸይ ትሕቶና ኣዴና ሳራ ጓል ክንደይ ዓመት ሞተት? ኣዴና ሳራ ኣብ ምድረ ከነኣን ጓል 127 ዓመት ከላ ሞተት። ሻብዐይ ትሕቶ ብብልዕን መስተን ብኽርንኡ ዝሸጠ መን ይበሃል? ብብልዕን መስተን ብኽርንኡ ዝሸጠ ኤሳው ይበሃል። ኣብ ዘፍጥረት ምዕራፍ 25 ካብ ፍቅዲ 19 ዘሎ ንመልከት። ሻምናይ ሕቶ ጎይታናን መድሓናን ኢየሱስ ክርስቶስ ኣበይ ቦታ ንሃዋርያት ገዲፍዎም ዓሪጉ? ጎይታናን መድሓናን ኢየሱስ ክርስቶስ ኣብ ቢታንያ ገዲፍዎም ንሰማያት ዓሪጉ። እዚ ድማ ኣብ ሉቃስ ወንጌል ምዕራፍ 24 ካብ ፍቅዲ 50 ክሳብ 51 ዘሎ ክንረኽቦ ንኽእል ኢና። ታሻይ ትሕቶና ነቶም ኢያሱ ዝሰደዶም ክልተ ሰለይቲ ኣብ ገዛ ዝተቐበለት ሰበይቲ ምን ትበሃል? ረአብ ትበሃል። ኣብ መጽሓፈ ኢያሱ ምዕራፍ 2 ካብ ፍቅዲ 1 ዘሎ ንመልከት። ዓስረይ ትሕቶ ጎይታ ካብ ትንሣኤ ድሕሪ ክንደይ መዓልቲ ናብ ሰማይ ዓረገ? ጎይታናን መድሓናን ኢየሱስ ክርስቶስ ካብ ትንሣኤ ድሕሪ 40 መዓልቲ ናብ ሰማይ ዓረገ። እግዚአብሔር አምላኽ ንዝነበረና ሰዓት ባሪኹ ቀዲሱ ዝሃበና ስሙ ዝኸበረን ዝተመስገነን ይኹን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር። ተአኮቱ ይሰብሐ ስሙ ለእግዚአብሔር አምላክነ ወትረ በኩልየ በኩሉ ሰዓት አሜን።